ጎን ዳኸደ ናብ ናይ ቅዱስ ሚካኤል በጃኸ ድቅስ ሲውዕል እሞኒ ኣብቲ ናይ ኣጋምሸት እዩ ኣለና ዶ ሓሳ ኣብቲ ናይ ኣጋምሸት ክኾን ከሎ ኣብ ናይ ቅዱስ ሚካኤል ቤተክርስትያን ይኸይድ ኣንታ ቅዱስ ሚካኤል ኣቦይ ረዳእየ ሓላዌ ኣነ ካብ ልቢ ከም ዘፍቅረካ ትፈልጥ ኢኻ ግን ናይ ዕለት እንጀራ የብለይ ብጥሜት ይሳቐለኹ ኣነን ሰበይተይን ደቀይን ሃበኒ ትኽእል እንዲኻ ንስኻ ኢሉ ኩሉ ግዜም ናይ ቅዱስ ሚካኤል ፀሓይ ሓራርቦ ደቂሱ ይውዕል ፀሓይ ሓራርቦ ገብረ ሃካይ ዓይነት ይኸይድ ካብ ዕለታ ሓደ መዓልቲ ድቃስ ወሲድዎ ቅዱስ ሚካኤል ብሕልሚ ተራይዎ ኦ ገብረ ሃካይ ኣንተ ሃካይ እንታይ ጌርካ የኽብበካ ሓሪስካ ዲኻ ዝሓረስካ ኸበርክተልካ ነጊልካ ዲኻ ንግድኻ ኸበርክተልካ እንታይ ጌረ የኽበካ ሃበኒ እንዳበልካ ተፅመኒ ሃካይ ኢልዎ ብሕልሚዮም ዘራርቡ ዘሎ ኣነ ባዕሳ መቸም ሃካይ ምኽኒት ኣይስእኒ እንታይ ኢለኩም ምኽኒት ኣይስእኒ ኣይ ከይሓርስ ኣብዑር የብለይን ከይነግድ ገንዘብ የብለይን እንዳበለ ምኽኒት ክድርድር ጀሚሩ በልና ዓይሉ ኣባ ሚካኤል ዝበሃል ነይሮም ኣብቲ ግዜ ንሱ ከይድካ ካብዞም ጳጳስ ናይ ቤተ ክርስቲያን ገንዘብ ተለቅሓ ነንዑ ክነግሮ ኢሉ ገንዘብ ተለቂሑ ካብኡ ክነግድ ቅዱስ ሚካኤል ምስክረ ኢሉ ተለቂሑ መቸም ካብኡ ናይ ንግዲ መንገዲ ብሕልሚ ቅዱስ ሚካኤል ነጊርዎ ናብ ርሑቕ ሃገር ከይዱ ነጊዱ ኣብ ግዜ ናብ ሰዓቱን ክመልሶ ደልዩ ገንዘቡ ግዜን ሰዓቱን ግን ክምለሰሉ ዝኽእል ኩነታት ኣይነበረን ኣብ ሳጹን ገይሩ ኣብ ባሕሪ ብእምነት ደሪብዋ እንታይ ገይሩ ብእምነት ኣብ ባሕሪ ደሪብዋ እቶም ረዲ ናይ ቤተ ክርስቲያን ባሕሪ ዓሳ ክጅልው ኢሎም ዝከዱ ሓደ ዓሳ ረኺቦም ኣብቲ ዓሳ እንተኸፈትዎ ኣብ ከብዱ ሳጹን ረኺቦም ኣብቲ ሳጹን ከዓ እተን ዝተለቅሓ ገንዘብ ብስም ቅዱስ ሚካኤል ወሓስ ቅዱስ ሚካኤል ገይረ ዝተለቅሕዎን ገንዘብ እየን ንኣባ ሚካኤል ምለሰን ዝብል ብእምነት ንቅዱስ ሚካኤል ዝተጻሓፈ ኣብ ደብዳቤ ረኺቡ ናብቶም ኣቦ ወሲዶመን ብእምነት ሒዞመን ብድሕረይ ዘመን እትሰመፅ እዩ ናብቶም ኣቦ ኸይዱ ኣንታ እቲ ገንዘብ ኣይትመልሰለይ እንዲኻ ተለቂኻስ ኣይትመልሰለይ ኣነ መሊሰልኩም እየ ባ ይብሎም መሊሰልኩም እያ ኣይመለስካለይ መሊሰልኩም ብኸመይ ኣነ ክምለስ ስለ ዘይከኣልኩ ሰዓት ንሱ ብእምነት ንቅዱስ ሚካኤል ኣብ ሳጹን ገይር ባሕሪ ደርብየ እየ ቅዱስ ሚካኤል ከዓ ከም ዝበኩም ይኣምን እየ ኣማን ብኣማን ኣንተ ኣቡነ بحق نسخة بناء نسخة خبوت كونمو يبان سلازي هاكاي مالت كم زلو خمسة عين السبات اللولم زيابير كله خجبر لين زيابير يخل زيابير يفل دابلك سق مبال زي عشنتي كنسرح لنا سرحنا يا خبر كفلنا زيابير نحط كنوص لنا كرموص انا جن انتي بالارق ماريسا نوغو خطوص خلخاسي معلتخا زعقوس كتحلفو تحقوسكا كتحلفو تقديسكا كتوعلو اقديمكا نيسوس كريستوس اب هيوتكا عدمو انتايلو اقديمكا ها نيسوس كريستوس اب هيوتكا انتاي غبرو عدمو نسو حقنيا حغوسيمو يبل نسو انتايمو حقنيا ها حغوسيم مبزحتنا كو خمزي نغبرنينا كاب لبنا خنصلي زدل كاب لبنا أنت خوين حنت قالون تدحننا أو قويتاي يسوس كريستوس نفس راح يوصل لهم مسايك تقولوا عد مكالو أو እግዚአብሔር አምላክ ቀድመይ ክትሉ عد مكالو أنا أيكون نزل أبزل لنا جزء كما حدير كأنت الناس እግዚአብሔር ይመስገን كمان تفينا يزل بحكي እግዚአብሔር كم جنا جري سورنا